ባህሊ ባክግራውንድ ኩሉ ኣፋልጠና ቴንኪዩ ኣድያም ሓፍተይ ንስኸውን ኣኽቢርክ ስለ ዝዓደምክኒ የመስክነኪ ሽመይ የወርዳ ተስፋ ይበሃል ኣብ ለንደን ኣብ ዓዲ እንግሊዝ እየ ዝቕመጥ ቤቴል ቤተክርስትያን ካ ይመላለስ ምናልባት እቲ ናይ ትምህርቲ ድሕረ ባይታይ ክዛረብ ተኾይነ ኣብ ኤርትራ ኣብ መንደፈራ ኣብ ሴንት ጆርጅ ኣዝዩ ፍሉጥ ቤት ትምህርቲ እዩ ኣብኡ ናይ ሰከንደሪ ስኩል ትምህርተይ ወዲኤ ብድሕሪ ኣስመራ ዩኒቨርሲቲ ተኣቱ ዕድል ረኺበ ኣብኡ ከዓ ብሳይኮሎጂ ኣፅኒዐ ኣብ ዓዲ እንግሊዝ ሙቭ ምስ ገበርኩ ከዓ እቲ ቀዳማይ ዲግሪ ዝገበርክዎ ሜንታል ሄልሲ ብድሕሪኡ እውን ፓብሊክ ሄልስ ማስተርስ ገይረ ኣብዚ ሕጂ እዋን ከዓ ፒኤችዲ ይሰርሕ ኣለኹ ኣብ ዓውዲ ሳይኮሎጂ ማለት እዩ እቲ ናይ ስራሐይ ሞያ ከዓ ብሜንታል ሄልዝ እየ ዝሰርሕ